ውይ፣ ወይ ገዛኻ ጥዑም። ውይ፣ ውይ፣ እንኳዕ ብሰላም ገዛይ ኣተኹ። ውይ፣ ተመስገን ኣምላኽ፣ እንኳዕ ገዛይ ኣተኹ። ውይ፣ ርእሰይ። ውይ፣ ርእሰይ። ውይ። እንታይ ዝገብሮ? ውይ፣ ርእሰይ። ቤቢ፣ ኣለኻ እንዲኻ? ስዊት፣ እንታይ ደኣ፣ ደሓን? ደሓን ዲኺ? ውይ። እንታይ ደኣ ኮንካ? ውይ፣ ርእሰይ እንዴ። እንታይ ኮንኪ ንስኺ? ውይ፣ መርዘን እያ መስለኒ። ውይ። መርዘን ድያ ወላ ካልእ? እታ መርዘን እያ። ውይ፣ ርእሰይ። ደሓን ውይ፣ ረስንስ ደሓን ኢኺ ዘለኺ? ውይ፣ ሕማቕ ኣሎ። ደሓን ክንደይ ኢኺ? ሓይሊ እየ ዝገዝኣት። እንታይ ትብሊ ኣለኺ? እንታይ ደኣ? ማዕረ ክንድዚ ደኣ በርቲዓትኪ ደኣ? በርቲዓትኒ ማለት። ዋእ፣ ማዕረ ክንድዚ? ካብ ናይ ቀደም ንላዕሊ ሕጂ ከኣ በርቲዓትኒ። እንታይ ትብሊ ኣለኺ? ኡፍ፣ እንድዒ ረሲዐያ ግዲ ኮይና። እሞ ቁሩብ ደቅሲ በሊ፣ ቁሩብ ደቅሲ። ደቅሲ እሞ፣ ዝኾነ ዝኽደን ከኣ ከምጻልኪ። ቁሩብ ክሳሽ ሞቅ ተበለ። ርእሲ እስር ከብሎ ጨርቂ ካህን፣ ጨርቂ ካህን። ኦ፣ ጨርቂ ከምጻልኪ እየ። ጨርቂ ምጻእ ክብለኪ እየ። ዋእ። ኣስረክብ። ሰዓት ሓንቲ ዲኺ? ናይ ሓመም ክስእል እዩ። እንታይ ደኣ? ናይ ትንፋስ እኮ። ስረ ይበል ኣውጥፊ። ኡፍ፣ ዋይ። ማዕረ ክንድዚ? እወይ፣ ያ፣ ሎምስ በርቲዕኪ። በርቲዓትኒ ሎምስ። ፓናዶል ገለ ከምጻልኪ ወላ? ጎቦ ክኸውን እሞ። ከይብርትዓኪ። ወሲደ እንዲ፣ ኣብቲ መንገዲ እኮ ሂቦምኒ እንድዮም። ናይ ክንደይ፣ ናይ 500 ግራም ወሲድኪ ወላስ ናይ 200? ክልተ ሂቦም፣ ክልተ ናይ 500። ኦኬ። ኣብቲ መንገዲ። ኦይ፣ ማይ ምስታይ ካብ ጽቡቕ እኮ እዩ፣ ዝኣክል ማይ ምስታይ። ውይ፣ ተፈይተካኒ። ማይ ትሰቲ ዶ? ሰቲ ንኾንኩ። ግን ወይ እታ መርዘን። እታ መርዘን፣ ውስ ብርትዕ። እታ መርዘን እየ እንድያ። ምዃኑ እንታይ ተበጊሱ ደኣ ማዕረ ክንድዚ ዘሕመኪ ኣሎ ሽኮሪና? ሽኮሪና፣ ምሽ ሓደ ግዜ መርዘን ብጣዕሚ ትብርትዐኒ ነይራ። እወ። ሽዑ ናብ ሓኪም ምስ ከድኩ ኣማኺሩኒ፣ ዶክተር ሓኪም፣ ዶክተር ኣማኺሩኒ። ክትወስዲ ኣለኪ ማግኔዝዮም ቀጻሊ፣ ዋሕዲ ማግኔዝዮም ኣለኪ ገለ ኢሉኒ ነይሩ። እወ። ሕጂ እንታይ ትበልዒ ኢሉኒ። ኣነ ኸኣ ሽኮር ዝኾንካ ኣሕምልቲ ገለ ይበልዕ እየ፣ ብዙሕ ስጋ፣ ከምዚ ሽሮ ገለ ጥረታት ተደይኮይኑስ ኣሕምልቲ ዶ ገለ ዶ ይበልዕ እየ ነይረ። ትፈልጠኒ እታ ሕማቕ ባህርያተይ ኣይበልዕን እየ። ቀጠልያ ወዲ ቀጠልያ። ኣይትፈትውን ኢኺ። ስጋ ምቁርጣም ጥራይ ክትፈትዊ። እወ፣ ስጋ ይፈቱ። ከምዛ ናይ ዓድና ዝብኒ ጌርካ እየ ትፈቱ። ሕጂ ማግኔዝዮም ውሰድ ኢሉኒ፣ ብመጠን ክስታይ ኣሎ ምሽ ኢሉኒ። ከምዚ ከይና ዝመስል ውሰድ ኢሉኒ። ማግኔዝዮም ኣዚዝልኪ ማለት እዩ። እወ። ዝክሮ እንዲ ሓንቲ ነገር ዝክሮ፣ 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 ዝክሮ። ብድሕሪኡ ከማኒ ርእሰይ ካብ ቤት ትምህርቲ ከማን ነዊሕ ነይርኪ። ሕጂ ግን ጽንያ እምበር በርቲዓትኒ ገለ ትብል ዘላ። ሰለስተ ወርሒ ዓሪፈ። እወ። ግን ኣቋሪጸዮ ሕጂ ከኣ ኣቋሪጸዮ ስኢለ እንድዒ ረሲዐዮ። ደሓን እዩ ገዲፍኒ ኢለሲ በቃ ድሕሪ ኣየድልየኒ ኢለ ገዲፈዮ። እንታይ ተረኺብኪ ኣቋሪጽኪዮ? ገዲፍኒ ኢለ በቃ ገዲፍኒ። ደሓር ከኣ ክበልዕ እየ፣ ክትኮ እየ እዚ ኣልሞንድ ገለ መለ እዚ ናትስ ማለት እዩ። ንሱ ወላ ወሲደ ክትኮ እየ ኢለ። ንሱ እንታይ ደኣ ክትወስድ ኮንኪ ኢኺ ትሽኮርያ? ብዙሕ ኣይትወስድን፣ ንሱ ቁሩብ ኢኺ ትወስዲ። እዋ። ማለት ንሱ ቀጻሊ ክትወስዶ ኣለካ፣ ኣብ ደምካ ክህሉ ተኮይኑ፣ ኣብ ነብስኻ ቀጻሊ ክትወስዶ ኣለካ። ቀጻሊ ክትወስዶ ኣለካ። ብዙሕ ከኣ ክትከታተሎ ኣለካ። እዋ፣ ብዙሕ ከኣ ትበልዕ ኣለካ ኣሕምልቲ ገለ ከምኡ ኢሉ። ኣሕምልትስ፣ ኣሕምልቲ ቀጠልያ ዘቦም ስምኺ እዮም። ሳዕሪ ወዲ ሳዕሪ ስምኺ። እውይ፣ ጽባለ። ሓሸክን ወላ ንስኺ ምስ ኣሰርክዮ? ወይ፣ እንዳ ሓሸክ፣ እዚኣ ትሕሽልካ ኢኻ? ጽቡቅ ጌርኪ ዘይትኣስርዮ? ኣሲረ እየ፣ ጽቡቅ ጌርካ ኣሲረ እየ። ኦኬ። እሞ እንታይ፣ ቡን ከምጽእ ዶ? ደሓን። ዝኾነ ትኽእል ደሓን፣ እንታይ ገበርካ? ቀልዓለም ማይ ትበል እንታይ ገበርካ? ዋ፣ ደሓን እየ። ደሓን። እንታይ ደኣ ትገብሪ? እዘን ጻኻ ዋጋ ክሰትያ እኮ እያ። እንታይ ገበርካ የለን እንዴ? ቡን ከምጽእ እየ። እንታይ ገበርካ የለን እንዴ? እፎይ፣ ዋይ፣ ባዕልኻ ዶ ነገር ተምጽእ ወዲ? ሓኪም ዘረባ ንዝሰምዕ ስቕ ኢለ በቃ። ቡን ኣለትኪ እዚኣ፣ ውዕይቲ ቡን እዚኣ ኣለትኪ። እዚኣ ትኸድ ናብ ናይ ሙቐት እውን ጽቡቕ እዩ። ቁሩብ ቁሩብ ከዓ የብለኪ። ኣሰኪፈካ እንዴ ደኣ? ደሓን ክሳብ ኮነኪ። ቁሩብ ሕሽ ክብለኪ እዩ። ትኸድኒ። Thank you. Thank you, sweetie. ቁሩብ ሕሽ ክብለኪ። ደሓን፣ ደሓን። ኮበርታ ኣምፂአልኪ፣ ቡን ቀሪበልኪ፣ ክሕሸኪ ይግብኦ እምበር፣ እዛ መርዘን ሃው ኢላ ክትጠፍእ ይግባእ እምበር፣ እሺ፣ ክኾነኩ ያኺ፣ እቲ እንተ ክቀባጥረልኪ ደሊኺ። ወይ። ተስሓቕ እንዳደሊኻ። ከምዚ ከማኻ ሰብኣይ ኣበይ ክትረክብ ኢልካ ኢኻ? ኣይ፣ መርዛን ግደፍ እስኪ። ከምዚኣ ዝገብር ሰብኣይሲ የለን። ኣይ፣ ግደፍና ንመርዛን ናይ ጉዳይ ናተይ ብምዃንካ እኮ ሕጉስ ስለ ዝብል። እ? ንዓኻ ብምርዓው ጽቡቕ ውሳኔ ወሲነ እየ ዝብል። እምባ። እዋ። ናይ ብሓቂ? ከምዚኣ ጌርና እንታይ ትገብረካ? ቡን ኣምፀልካ። እሞ ኸዓ ካብ ሓበሻ፣ እዋ። እም? ጻዕዳ ጥራይ ቡን ኣቕርብ ኢልካ? ከምዚኣ ዝገብር ሓዊ ጌርካ ኣውዒ ኣቢልካ ፍላሕ ኣቢልካ ምጻእሲ ናይ ሓበሻ ናይ ጸሊም ከኣ ድዮ? ከምዚኣ ዝገብርሲ የለን፣ የለን። እዚኣስ ናትካ ጥራሕ። እዞም ኩለን ኣዋልድ ሓሊፈየን እየ ዘለኹ። ዋ። ጥዑይ ሰብኣይ ብምርካብ። እንቃዕ እውን ኾነልኪ። ብጣዕሚ ብደገ ደስ ዝብል። ጸኒሐ እዮም፣ እዚኣ ጌር ሽፍንፍን ኣቢሉ፣ ከበኹን ኢሉ ቡን ሂቡ፣ ዋ። ሕጂ ዕሽግ ክትመስል ዘለኺ። ዘረባ ኣብዚሕኺ። ገጽካ ርእዩ ምስ ኣበልኩ ጥራሕ እንድሕሽኒ። እሺ፣ ኬፍ ምስ ዘለኻ ጊዳ። ኡፍ፣ ሕጂ ደኣ ተኸታቲለ ክወስዳ እየ፣ እታ መድሃኒት እታ ከኒና። ኣዋ። እታ ማግኔዝየም ቀጻሊ ክወስዳ እየ። እወ፣ ቀጻሊ ውሰዲ እምበር፣ ቀጻሊ እንድሕር ደይ ወሲድኪ ደኣ እሞ፣ ሓንሳእ ውሰድ፣ ሓንሳእ ግደፍ እንተቢልኪ ደኣ እሞ፣ ከመይ ገይሩ እሞ ክሰርሓልኪ? እወ። ነብስኺ እስኪ ለምዶ ኣለዎ። ወስዶ ኣሎ፣ ትወስዶ ኣለኻ ዶ ንስኻ ኸ? ያ፣ ኣነ እውን ከምዚ ከማኺ ሓንሳእ እቆርጽ፣ ሓንሳእ እወስዶ። ቪታሚን ዲ ግን ሓቂ ዘረባ ቀጻሊ እወስድ ኣለኹ፣ ብጣዕሚ እዩ ዝሕግዘካ ቪታሚን። ትርእዮ ኢኻ፣ እቲ ሓገዝ፣ እቲ ናቱ ለውጢ ሲ፣ እወ። ጽቡቅ ጌርካ ኢኻ ትርእዮ። እወ፣ ቪታሚን ዲ ጽቡቅ እዩ። ቪታሚን ዲ ጽቡቅ ጌርካ ኢኻ ትርእዮ። ዋላ ጸሓይ ይሃሉ ኣይሃሉ ብደገስ፣ ስፔሻሊ ከዓ ኣብ ዊንተር፣ ብጣዕሚ ውጽኢት ሓቂ ዘረባ ርእየሉ። ኣመስጊነ እየ ቪታሚን ዲ። ብሓቂ? ኣመስጊነ። ሓኪመይ። ድቃስ ከመይ? ብጣዕሚ ጽቡቅ በቃ፣ ምሻሎ ከምዚ ኣብቲ ዝደለኻዮ ሰዓት ጽቡቕ ተዕርፍ፣ ወላ ክትዕርፍ ከለኻ እውን ሓጺር ዘይኮነ ነዊሕ ሰዓታት ተዕርፍ፣ ገለ ብጣዕሚ ሓጋዚ እዩ። ርእስኻ ድሕመካ ዝነበረ፣ ምሻሉ ከምዚ ድኻም ዝስማዓካ፣ ታየርድነስ ዝስማዓካ ዝነበረ ንሱ የለን ገለ። ንቕሕ ትብል። ብጣዕሚ ወሳኒ፣ ብጣዕሚ ሓጋዚ ሱስ ሓቂ፣ ሱስ ሓቂ። ብጣዕሚ ሓጋዚ ኮይኑ፣ ብደይ ቀልዓለም ብጣዕሚ ሓጋዚ። ክልቲኡ ብሓንሳብ ክትወስዶ ከለኻ ከዓ ዝበለጸ እዩ። ማግኒዝየም እኮ ሓቂ ዘረባ ኣነ እዚ ናትስ ወዲ ናትስ ብጣዕሚ እየ ዝፈቱ። ኣሕምልቲ እኳ ብዙሕ ኣይኮንኩን ነይረ ነይረ ይበልዕ። እወ። እዚ ናትስ ግን ጽቡቕ ስለ ዝበልዕ ሱስ ወሪርካ እዩ። እወ፣ ናቱ፣ ትፈቱ ኢኻ ናትስ? ዋሕዲ ናይ ማግኒዝየም ኣለኒ ኢለ እኳ ኣነ ይግምት እየ ሓቂ ዘረባ። ናትስ ትፈቱ ኢኻ? እሱ ከዓ እኮ ብጣዕሚ ጽቡቕ እዩ። ብዙሕ እንድሕር ናትስ በሊዕካ ብዙሕ ማግኒዝየም ኣብ ነብስኻ ኣለካ። ኣየድልየካን እዩ ኤክስትራ ምውሳድ ከምዚ ናተይ። ኣነ እኮ ናትስ ኣይወስድ፣ ኣሕምልቲ ይበልዕ። በቃ ስኢልካ በቃ ኣቲ ተበልዓ። ማዕረይ፣ ከምዚ ስጋ ጥራይ ደኣ እሞ ጽቡቕቲ። ሓደ ተበሊዐ ድንሽ በቃ። እሳ፣ እታ ድንሽ እሱ በቃ። ንኣንበሳን ዓሌት ኣንበሳን ንድሙን ዓሌት ድሙን ይበር ንሰብ ኣይኮነን። ዋ፣ ስጋ? ተገርና ነይራ ወደ። በቲ ኣትፈልካ ስጋ፣ ካብ ሱፐርማርኬት ስጋ፣ ካብ እንዳ ገለ ሓሪድካ ድምፂ ስጋ፣ ካብ ገለ ኣምፂእካ ስጋ፣ ጠጠቢስካ፣ ጠጠቢስካ፣ ጠጠቢስካ። ጥዕና ኣይፅላእን እንድዩ ግን ጥዕና ዘይብሉ ስኢልካ ክበዝሕ፣ ስጋ ክበዝሕ ጥራሕ። ከምኡ እንዲኻ። ስኢልካ በቃ ምስቲ ፀብሒ፣ ምስቲ እንጀራናሲ ስጋ ጥራሕ እዩ ዝኸይድ ከዓ ኮይኑዋ። እቲ ኣሕምልትስ ኣብቲ መዓረይ ከምኡ ደኣ ትፈትኹም እምበር ጣይታ ብሩኽ ደኣ ምስኡ እዩ ዝኸይድ። እንታይ ምስ ዋ። ምስ ሽሮ ዲኺ ክትብሎ? እዚኣስ ሓቂ። ምስ ሓምሊ ዲኺ ክትብሎ? ይኸይድ እዩ። እዚኣስ ሓቂ። ኣይፈትዎን እየ እናበልኪ ግን ናብ ጠጠጠው ኢኽስ ናብ ስጋ፣ ጠጠጠው ኢኽስ ናብ ስጋ። እንታይ ኣለዎ እቲ ስጋ? ስጋ ሽሮ፣ ስጋ ሽሮ፣ በቃ እሳ እንደ ለሚደ ኮይኑ። ኣብታ ነብስኻ ከምዚ ኣምጣ ስጋ ክትውስኽ ነይራ ኣነ። ይብላዕ፣ ይብላዕ፣ ኣበይ ከም ዝኣቱ? እዛ ሕማም እያ ብራ ቢልካ ነው ማለት። ኣበይ ከም ዝኣቱ እንድዒ። ይብላዕ ጥራይ፣ ይብላዕ፣ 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 ኣበይ ኣቱ? በልተን ተበልዓ ኣባጊዕ መዓስ ውሒለን። ሕጂ ደኣ ቋንቋ ቀይርክን በይ ኣኺትልና ንፈርሕ ዘለና። እ? በዚሐን። ክሳኻ ዘሎ ዘረባ እኮ። እንታይ ደኣ? ሰላም ሰላም፣ ከመይ ኣለኹም ተኸታተልቲ መደብ ኤሪ ፋሚሊ? ከምቲ ኣነ ጽቡቕ ዘለኹዎ ጽቡቕ ክትህልዉ ናይ ወትሩ ድሌተይ እዩ። ሎማዓንቲ ብዛዕባ ሓደ መደብ ሒዘልኩም መፂአ ኣለኹ። ብዛዕባ ሓንቲ ንእሽተይ መልእኽቲ እያ፣ ክትከታተሉን ተስፋ እገብር። ሕጽር ዝበለት መልእኽቲ እያ። ሎማዓንቲ ኣብ ደገ ኮይነ የዳልያ ዘለኹ። ጽቡቕ ደስ ዝብል ወይዘር ስለ ዘሎ፣ ፍኹስ ዝበለ ነገር ማለት በዚ ጓለይ ሰብኣይን ያ ይጻወቱ ኣለዉ። ኣነ ከዓ ከለኹ ንእሽተይ እታ መልእኽቲ ኣብ ልበይ ዘላ ከሕልፋ ኢለ ሓሲበ ማለት እዩ። ንሳ ከዓ ሎማዓንቲ ብዛዕባ ማግኒዝየም እያ ትብል። ማግኒዝየም እንታይ ይጠቕመና ኣብ ኣካላትና? ኣፍልጦ ናይ ማግኒዝየም ከለና ድዩ ኩልና? ንኣብነት ኣነ ኣብዚ ዓዲ ክኣቱ ከለኹ እንታይ ማግኒዝየም ኣይፈልጦን እየ ነይረ። ካበይ ይርከብ፣ እንታይ ይጠቕመና ንኣካላትና ብዙሕ ኣይፈልጥን እየ ነይረ። ድሓር ግን ቀስ ኢለ ማለት እዩ፣ ኣብ ትምህርቲ ድዩ እንዳንበብኩ ድየ፣ ያ፣ ኣይድያ ካብ ሰባት እናወሰድኩ ድየ ገለ ማለት እዩ፣ ብዛዕባ ናይ ማግኒዝየም ጥቕምታት፣ ጉድለት ከ እንታይ የምፀልና ኣብ ኣካላትና ዝብል፣ ከንብብን ክመሃርን ምጀመርኩ። ያ፣ ፈሊጡ እየ ማለት እዩ። እንታይ ንዓይ ፀገም ኣለኒ ምስ ፈለጥክዎ ከዓ ተኸታታሊ ከዓ እቲ ማግኒዝየም ክወስዶ ጀሚረ ማለት እዩ። ሕጂ ማግኒዝየም ብዙሓት ሰባት ብናይ መርዘን ሽግር ንሽገር ኢና። መርዘን የሸግረና እዩ ኣካላትና። ላይክ ያ ብዙሕ ሰብ መርዘን ኣለኒ፣ መርዘን ኣለኒ ይብል እዩ። ሓደ ካብቲ ምልክት ናይ ዋሕዲ ናይ ማግኒዝየም እዩ ከዓ መርዘን ማለት እዩ። መርዘን ዘለኩም ሰባት ብዙሕ ግዜ ማግኒዝየም ዋሕዲ ኣለኩም ማለት እዩ። ካልእ ከዓ ድኻም ልቢ፣ ዋሕዲ ማግኒዝየም ድኻም ልቢ ከስዕበልና ክእል እዩ። እቶም ድኻም ልቢ ዘለና መብዛሕትኡ ግዜ ኣብቲ ዓቢ ዕድመ እንዲ ሕማም ደጋጥም፣ እቶም ድኻም ልቢ ዘለና ማግኒዝየም ንውሰድ። እቲኦም መንእሰያት ከዓኒ ብሕጂ ዝኾነ ነገር ጸገም እንድሕር የብልና ከዓኒ መታን ክንከላኸሎ፣ መታን ከየመጸና ማለት ኣብቲ ደሓር ዕድመ መታን ከየመጸና ካብ ብሕጂና ክስታይ ክንገብር ኣለና፣ ክንወስዶ ኣለና ማለት እዩ ማግኒዝየም። ካልእ ከዓ ጸቕጢ ደም፣ ካብ ጸቕጢ ደም ከዓኒ ይከላኸለልና እዩ ማለት እዩ። ጸቕጢ ደም ከዓኒ ብብዙሕ ነገር እንድዩ ዝመጽእ ኣካላትና፣ ማግኒዝየም ንዕኡ የቃልሎ እዩ ማለት እዩ። ካልእ እውን ናይ ሽኮር ሕማም፣ ሕማም ሽኮር ማለት ዲያቤትስ 1 ወይ ከዓ ዲያቤትስ 2 ማለት እዩ። ንዘለና ሰባት የጉድለልና እዩ፣ እቶም ዘይብልና ሰባት ከዓ ይከላኸለልና እዩ ማለት እዩ። ስለዚ ክንወስዶ ብጣዕሚ ጽቡቕ። ካልእ እውን ብዙሕ ኣሎ፣ ነቲ ናህና ጭዋዳታት ንኣብነት እዚ ጅማውቲ ናይ ኣካላትና ከዓ እንታይ ይገብሮ እዩ? የትርሮ፣ የበርትዖ ማለት እዩ። ወላ ነርቭና ከዓ ነርቭስ ኣብ ኣካላትና ብጣዕሚ ጥቕሚ ኣለዎ። ንሱ ከዓ ነርቭስ እንታይ እዩ? ካብ ኣካላትና መልእኽቲ ተቐቢሉስ ናብ ሓንጎልና ድወስድ እዩ ማለት እዩ። እንድሕር ንኣብነት እዚኣ ኢድና እንድሕር ተቖሪፃ ሲ ቃንዛ ድስምዓና እንታይ እዩ? እቲ ነርቭስ ናብ ሓንጎልና ስለ ድሰዶ እዩ። ገለ ነገር ኣጋጢሙ ኣብ ኣካላትና that's why ገለ ሪኣክሽን ክንወስድ ኣለና። ስለዚ ነርቭስ ኣገዳሲ እዩ። እንድሕር ወላ ሓንቲ ደይስምዓካ እንድሕር ኮይኑ ነርቭኻ ትበላሽሉ ማለት እዩ። ካልእ እውን ካብ ድርቀት ትከላኸለልና እዩ። ከምዚ ናይ ድርቀት ሽግር እንድሕር ኣለና ኮይኑ ብዙሕ ግዜ ማለት እዩ እንድሕር ማግኒዝየም ንወስድ እንድሕር ኣለና እቲ ናህና ናይ ሸንቲ ደገ ክስታይ ይገብሮ እዩ፣ የቀላጥፎ እዩ ማለት እዩ። ሕጂ ጽቡቕ እዩ። እንድሕር ብድርቀት ንሽገር እንድሕር ኮይና ክንወስዶ ኣለና። ብኡ መጠን ከዓ እንድሕር ድርቀት እንድሕር ይከላኸለልና ኮይኑ ከዓ ከምዚ ኦቨርዌይት ማለት እዩ፣ ልዕሊ ሚዛን ንኸይንኸውን ከዓ ይከላኸለልና እዩ ማለት እዩ። ልዕሊ ሚዛን ዝኾንካ ሰባት ንኣብነት እዚ ቤልት ፋት ዝበሃል ማለት እዩ። እዚ ስብሒ ኣብ ጎንና ድርከብ ኣብዚ ጎለና ገለ ከምዚ ምሻሎ እንታይ ሞባይል ገለ ንብሎ ነርና ቀደም፣ እንድሕር ከምኡ እንድሕር ኣለና ኮይኑ እቲ ማግኒዝየም ንዑ ከዓ የጥፍኦ ማለት ነቲ ስብሒ፣ ነቲ ኤክስትራ ስብሒ ዝኾነ ከጥፍኦ ይኽእል እዩ። ካልእ እውን ስትረስ፣ ካብ ጸቕጢ፣ ካብ ስትረስ፣ ካብ ብዙሕ ነገር ከዓ ይከላኸለና እዩ። እንድሕር ስትረስ እንድሕር ደይብልና ኮይኑ ከዓ ካልእ ከዓ እንታይ ኣሎ? ድቃስ ማለት እዩ። ድቃስ፣ ናይ ድቃስ ንሽገር ስትረስ ሲ ብዙሕ ነገር እዩ ዘምጽእ። ድቃስ የስእነካ፣ ዕረፍቲ ትስእን ገለ። ሕጂ እንድሕር ማግኒዝየም እንድሕር ንወስድ ኮይና ተኸታታሊ ማለት እዩ፣ እቲ ናይ ድቃስ ሰዓትና ኩሉ ግዜ ክስታይ ክኸውን ይኽእል እዩ። ከምዚ እዚ ሬጉላር ክኸውን ይኽእል እዩ ማለት እዩ። ኣብ ደለናዮ ክንድቅስ ንኽእል፣ ክንዕርፍ ንኽእል፣ ዕሪፍና ከዓ ጽቡቅ ከዓ ኣክቲቪቲ ናህና ከዓ ክንገብር ንኽእል ኢና ማለት እዩ። ካልእ እውን ጨጉርና እንድሕር ድወፅእ ኮይኑ ዝርዘር ኣሎ ምሽ ስኢሉ ጨጉርካ ዝመልኡ ኣሎ። ልክዕ ደስ ዘይም ከምቲ ናይ ቪታሚን ዲ ማለት እዩ። ማግኒዝየም እውን ይሕግዘና እዩ ኣብ ጨጉሪ ንኸይወፅእ፣ ንኸይመሉቕ ማለት እዩ፣ ንኸይዝርዘር ጨጉርና ከዓ ብጣዕሚ እዩ ድሕግዘና። ሕጂ እዚ እቲ ናይ ጥቕሚ ናይ ማግኒዝየም ማለት እዩ። ማግኒዝየም ሲ ካብ ምንታይ ኢና ንረኽቦ እንተኢልና ከዓኒ ማግኒዝየም ካብ ዝተፈላለየ ነገር እዩ ዝርከብ። ንኣብነት ካብ ዓይነት እኽልቲ ክንረኽቦ ንኽእል ኢና። ኤርትራውያን እኮ ብዙሕ እኽልቲ ስለ ንበልዕ ብጣዕሚ ያ ክስታይ ኣለና። ግን ወላ ሶሪ ካብዚ ካብ ኣሕምልቲ ንረኽቦ ወላ ካብ እኽልቲ ንረኽቦ ወላ ትብልና ውሕድ ዝኾነ መጠን ኢና ንረኽቦ። ጀነራሊ ግን ካብ ናትስ ማለት ዓሌት ዕፉን፣ ዓሌት ፉል ማለት እዩ ኣሎ። በዓል ኣልሞንድ፣ ካቹ ድዩ፣ ብዙሕ ዓይነት ኣሎ ዓሌት ናይ ፉል። እዚ ብጣዕሚ ምንጪ ናይ ማግኒዝየም እዩ። እንድሕር ቀጻሊ እንድሕር ንበልዕ ኮይና ከምኡ ብጣዕሚ እዩ ጽቡቕ ማለት እዩ ንኣካላትና ማለት ከም ዝበልናዮ ሳዕቤናት ኣይምጸልናን እዩ። ካልእ እውን እዚ ቢንስ ወይ ከዓ እዚ ባልዶንጋ ማለት እዩ። ካብ ባልዶንጋ እውን ክንረኽቦ ንኽእል ኢና። ቀጠልያ ኣሕምልቲ ከዓ ቀንዲ ናይ ምንጪ ናይ ማግኒዝየም እዩ። በዓል ሓምሊ ቆስጣ፣ ሓምሊ ኣድሪ፣ እዚ ናይ ዓድና ማለት እዩ። እዚ ከዓ ብጣዕሚ ኣገዳሲ እዩ ማለት እዩ። ማግኒዝየም ብዙሕ ክንረክብ ንኽእል ኢና። ስፒናች ከዓ ኩሉ እዚ ብሮኮሊ ገለ ማለት እዩ። ሕጂ እንድሕር ብዙሕ ግዜ መዓልታዊ ብፍላይ ንበልዕ እንድሕር ኮይና እዚ ቀጠልያ ኣሕምልቲ ኣካላትና ብዙሕ ማግኒዝየም ይረክብ ኣሎ ማለት እዩ። እንድሕር ኣብነት እንድሕር ሓንቲ ኩባያ እንድሕር ስፒናች በሊዕካ፣ ስፒናች እዚ ናይ ሱፐርማርኬት ንኣብነት ተጣሒኑ ተፀቐጠ ማለት፣ እንድሕር ሓንቲ ኩባያ እንድሕር ስፒናች እንድሕር በሊዕካ ንኣብነት 125 ዝኸውን ሚሊግራም ማግኔዝየም ኣለዎ። ኣብ ኣካላትና ከዓ ልዕሊ 350 ሚሊግራም ኣብ መዓልቲ የድልየና ማለት እዩ ማግኔዝየም። ስለዚ እንድሕር ኮኩባያ ትበልዕ እንድሕር ኣለኻ 125 ሚሊግራም ሲ ኣብ ኣካላትካ ማግኔዝየም ኣሎ ማለት መዓልታዊ እንድሕር ትበልዕ ኣለኻ። ካብ ኣልሞንድን እዚ ካቹ ከዓኒ፣ ኣልሞንድ ካቹ ከዓኒ ካብኡ ከዓ 20% ካብቲ ኣብ መዓልቲ ዘድልየና ክስታይ ክንረክብ ንኽእል ኢና፣ ማግኔዝየም ክንረክብ ንኽእል ኢና። ካልእ እውን ካብ በዓል ፀባ፣ ካብ በዓል ርግኦ። ሕጂ እዚታት እንድሕር ዘይንበልዖ ኮይንና ግን ዋሕዲ ከጋጥመና ይኽእል እዩ። ንዕኡ ዝትክእ ግን ኣሎ፣ ከም መጠን ከኒና ኮይኑ ክስታይ ዝኸውን ኣሎ፣ ከም መጠን ከኒና ኮይኑ ዝትክአልና ኣሎ። ምሳይ ኣላ እታ ከኒና ማለት እዩ። እዚኣ እታ ማግኔዝየም ኣብዚኣ 100፣ ዝተፈላለየ ኣሎ። እንድሕር ሪኢኹሞ ኮይንኩም እዚኣ ሕጂ ማለት 100 ሚሊግራም ትብል ኣላ። ኣብ ገሊኡ 250 ኣሎ፣ ገሊኡ 350 ሚሊግራም ኣሎ። ሕጂ ኣነ እዚኣ ናይ 100 ሚሊግራም እየ ዝወስዳ መዓልቲ። እቲ 250 ማለት እቲ ተረፍ 250 ከዓኒ ብካልእ ምግቢ ይትክኦ ማለት እዩ። ኣነ ንኣብነት ብመጠን ምግቢ ድየ ከምዚ ዝበልኩኹም ኣልሞንድ ይበልዕ፣ ካቹ ይበልዕ ወይ ስፒናች ድየ እኽልቲ ገለ ከምኡታት ገይረ ይትክዎ ማለት እዩ። ኣብ ኣካላት ኢለ ይሓስብ ኣነ። I don't know ረኽቦ ድየ ረኽቦን ኣይፈልጥን፣ ግን እዚኣ 100 ግን ይበልዓ። ስለዚ ኣብ መዓልቲ 350 የድልየና እንድሕር ኮይኑ እዛ 100 እንድሕር በሊዓ 100ስ ሹር ኣለኹ ማለት እዩ። 100ስ ኣብ ኣካላተይ ማግኔዝየም ኣለዎ ማለት እዩ። ስለዚ እዚኣ ከዓ ብማይ ድውሕጣ ከርእየኩም እየ እዛ ከኒና ማለት እዩ። መብዛሕትኡ ግዜ ኣነ ምስ ቫይታሚን ዲ ሓዊሰ እየ ዝበልዖ። እታ ከኒና ኣብዚ ኣለዋኹም ከምዚ እንታይ እንድመስላ እዚአን እየን እተን ከኒና ማለት እዩ። እዚአን እየን እተን ከኒና። እዚአን ሕጂ ናይ 100 ሚሊግራም ማለት እዩ። ናይ 100 ሚሊግራም ከኒና እየን። ኣጠቓቕምኡ ከዓ ከምቲ ዝበልኩኹም ብማይ ኢና ንውሕጦ ማለት እዩ። ክርእየኩም እየ መወዳእታ ማይ ገይረ ክውሕጦ እየ ኣብ ቅድሜኹም። ሎማዓንቲ ዝወሰድክዎም መታን ክርእየኩም ኢለ። እዚ እንታይ ከዓ ክንወስዶ ንኽእል ቅድሚ መግቢ ወይ ድሕሪ መግቢ ክንወስዶ ንኽእል ኢና። መብዛሕትኡ ግዜ ኣብቲ ከባቢ ንበልዐሉ መግቢ ተወሰድናዮ እቲ ዝተመረፀ እዩ። ወይ ከዓኒ ምስ ማይ እንድሕር ንግሆ ንኣብነት ከይበላዕና እንድሕር ንስራሕ ንኸይድ እንድሕር ኣለና ኮይንና ንኣብነት ወይ ትምህርቲ ንግሆ ሓንቲ ከኒና ምስ ሓንቲ ግላስ ማይ ማለት እዩ ጌርና ክንሰቲ ኣለና። ብዙሕ ማይ ክንሰትየሉ ኣለና ምስ ማለት እዩ። ስለዚ ከብድና ካብ እታ ከኒና ጥራሕ እንድሕር በሊዕና እቲ ከብድና ክስታይ ክኸውን ይኽእል እዩ ማለት ክራምፕ ክገብረና ከምዚ ቅርፀት መሳሊ ወይ ውፅኣት ገለ ከይገብረልና መታን ማይ ግድን ክንሰቲ ኣለና ምስኡ ማለት እዩ። ካልእ ከዓኒ ቅድሚ ምድቃስና ከዓ ካብ 1 ስጋብ 2 ሰዓት ኣቐዲምና ተወሰድናዮ እቲ ዝበለፀ እዩ። ንድቃስ ማለት እዩ ክስታይ ይገብረ ክሰርሕ መታን ፅቡቅ ክሰርሕ ማለት እዩ። ካልእ ከዓ እንታይ ኤክሰስ ብምውሳድና መብዛሕትኡ ግዜ እኮ ኤክሰስ ኣይንወስድን ኢና። ዛሕሊ እዩ ዘለና፣ ዋሕዲ እዩ ዘለና ሶሪ ኣብ ኣካላትና ማግኔዝየም ዝበዝሕ ግዜ እንድሕር ብዝሒ ንወስድ ኣለና ከዓ እንታይ ሳዕቤን ከምፀልና ክእል እዩ። ቅርፀትን እዚ ውፅኣትን ከስዕበልና ክእል እዩ ማለት እዩ። እንድሕር ኤክሰስ ወሲድና ማለት ነው። ሎማዓንቲ እንድሕር 3 ኪሎ 4 ኪሎ ሓምሊ እንድሕር ብሓንሳብ በሊዐዮ ያ ምናልባት ናብ ውፅኣትን ናብ ቅርፀትን ከስዕበለይ ይኽእል እዩ። ስለዚ ኤክሰስ ክትወስዱ ክንደየናይ ከይሓስቦ ግን ማግኔዝየም ብጣዕሚ ኣገዳሲ እዩ። ክርእየኩም እየ ከመይ ገይረ ከም ዝውሕጦ ማለት እዩ። ቅድሚ ከምቲ ቅድሚ ሕጂ ዝረኣኹም ናይ ቫይታሚን ዲ ማይ ኣላትኒ እዚኣ ሕጂ ከምዚኣ ገይረ ድወስዳ ማለት እዩ። እዚኣታ ከኒና ምስል ማለት እዩ። እታ ናይ 100 ሚሊግራም ዝብልኩም እዚኣ ገይረ ያ እዚኣ ገይረ ምስ ማይ ይውሕጣ። ምስኣ ከዓ ኩሉ ግዜ ክስታይ ድወስድ እዚ ቫይታሚን ዲ ከዓ ምስኣ እየ ድወስዳ። ብቐዳማይ ዝሓለፈ በይና የርእየኩም ስለምንታይ ማግኒዝየም ክገልፀልኩም ስለ ዝሓሰብኩ። እዚኣ ከዓ ምስኣ ግድን እየ ድወስዳ። ስለምንታይ ተሓጋጊዙ ክልቲኡ ኣብ ኣካላትና ከምቲ ዝበልኩም ዝሓለፈ ጥቕምታት ናይ ቫይታሚን ዲ ናይ ማግኒዝየምን ተሓጋጊዙ ኣብ ኣካላትና ብዙሕ ጥቕሚ ስለ ዘለዎ ክልቲኡ ክንወስዶ ኣለና ማለት እዩ። እቲ ካብ መርዘን ቀንዲ ክከላኸለና ካብቲ ካልእ እቲ ሕዱር ዝበሃል ሕማም ከዓ ክከላኸለና ስለ ዝኽእል። እዚ ከዓ ቫይታሚን ዲ ከምቲ ዝገለፅኩ ቅድሚ ሕጂ ካብ ድኻም ካብ ናይ ጅማውቲ ድዩ ካብ ናይ ኣዕፅምቲ ድኻማት ኣስናንና ካብ ብዙሕ ነገር ስለ ትከላኸለልና ነዚ ከዓ ምስኡ ክንወስዶ ኣለና ማለት እዩ። ኣብዚኣ ከዓ ሓንቲ ከኒና ወሲደ መዓልታዊ ማለት እዩ። እዚኣ ገይረ እዚኣ ከዓ ማይ ገይረ ጥራይ። ብጣዕሚ ብዙሕ ማይ ሰትየ ኣለኹ። ሕጂ ያ እዚኣ ነይራ። እታ መደበይ ናይ ሎማዓንቲ ማለት እዩ። ብጣዕሚ የቐንየለይ ከምዚ ጌርኩም ብምክትታልኩም ብጣዕሚ ደስ ኢሉኒ፣ ብጣዕሚ የተባብዐኒ እዩ። ኮመንት ጸሓፉለይ፣ ያ ርእይቶኩም ጸሓፉለይ፣ ኣጆኹም ትብሉ ወይ ከዓኒ ከምዚኣ ጌጋ ኣላትኪ ትብሉ ሰባት ከዓ እንድሕር ኣለኹም ከዓ ደስ ዝብለኒ ርእይቶ ናይ ሰባት ክቕበል። ካልእ ከዓ ሳብስክራይብ ከዓ ግበሩለይ፣ ላይክ ሼር ከዓ ኣይጸልእን እየ። ኣተባብዑኒ ክዓቢ ማለት እዩ። የቐንየለይ ስለተኸታተልኩምኒ። ኣብ ዝመጽእ መደብ ክሳዕ ንራኸብ ከዓ ሰላም ቀንዩ። ቻው።